ስማ አብ ወወልድ ወመንፈስ ቅዱስ አሃዱ አምላክ ሰላም አመል አረንከንኩም ነዚ መንፈሳው ቻናል ተከታተሉ ዘለኹም ናይ እግዚአብሔር በተሰብ ናያዲና ናይ ቅድስተ ቅዱሳን ድንግል ማርያም አፍቀርቲ ከመቀኒኹም ከሚያለኹም ቅዱስ እግዚአብሔር አምላክና ዝኸበረን ዝተመስገነን ይሁን ሎሚ ከንፈቃድ እግዚአብሔር አምላክ እዚ ትሪእዎ ዘለኹም ምስሊ ናይ ሓደ ቀሺ ኣመስለኒ ብመዝሙር ጌሮም ከመይ ዓይነት እንታይ ዓይነት ስራሕ ይሰርሑ ከም ዘለው ብመጀመርታ እዛ ቪድዮ ተመልከትዋ እሞ ብድሕሪኡ ክንዛረበሉ ኢና። ከም ዝተመልከትኩማ እዞም ኣቦ ይዝምራለኹ እዮም ዝብሉ እንታይ ዓይነት ስራሕ ይሰርሑ ከም ዘለዉ ግን ትምልከትዎም ኣለኹም። ስለዚ ካብ ከምዚኦም ዓይነት ካብ ከምዚ ዓይነት ስራሕ ዝሰርሑ ሰባት ክጥንቀቁን ክንፈልጦምን እውን ስለ ዝግባአና እዩ። ምክንያቱ ኦርቶዶክሳዊት ተዋህዶ ቤተ ክርስቲያንና ብኸመይ ዓይነት መንገዲ ንኣምላኽ ከነመስግን ከም ዝግባአና፣ ክንዝምር ከም ዝግባአና፣ ንሕና ንምርሓሉ ስርዓት ኣሎና። ስለዚ ካብቲ ስርዓት እቲ ዘልግሰብ ካብቲ ስርዓት እቲ ወፅዩ ንስጉኡ ክሕጉስ ኢሉ ዝፅዕር ሰብ ካብ ናይ ቤተ ክርስቲያን ንኣካይዳ ፍሉይ ከም ዝኾነ ክንፈልጥ ይግባአና እዩ። ቅዱስ ሃዋርያ ጳውሎስ ነቶም ስርዓት ዘቃልሉ ካብ ስርዓት ወፃይ ዝኾዱ ሰባት ክንፈልጦም ከም ዝግባአና ነጊሩና እዩ። ኣብ ካልኣይ ተሰሎንቄ ምዕራፍ 3 ቁጥሪ 6 ከምዚ ይብል፣ እምበኣር ክርስቲያናቱ ኣሕዋትና ካብቲ በቲ ካባናት ተቐበሎ ምህሮ ዘይነብር ብዘይ ስርዓት ዝመላለስ ዘበለ ሓው ክትፈልዩ ብስም ጎይታና ኢየሱስ ክርስቶስ ንእዝዘኩም ኣሎና። በዘይ ስርዓት ዝመላለስ ዘበለ። ስለዚ ኣብ ቤተ ክርስቲያንና ስርዓት እናበልና ንዛረበሉ፣ ዶግማ እናበልና ንዛረበሉ፣ ትውፊት እናበልና ንዛረበሉ በዘይ ምክንያት ኣይኮንን። እቲ ናይ ዓለም ብርሃን ዝተባህለ
ካብ ኢየሩሳሌም ጀሚሩ ክሳብ ጫፍ ዓለም ወንጌል ሰበኸ ቅዱስ ሐዋርያ ጳውሎስ በዘይ ስርዓት ዝመላለስ ዘበለ ሐው ክትፈልዩ በስም ጎይታና ኢየሱስ ክርስቶስ ንእዝዘኩም አሎና እናበለ ይዛረብ አብጽራውን አይኮን እንደምዲምዎ አብ ቀዳማይ ተሰሎንቄ ምዕራፍ 5 ቁጥር 14 ውን አቶ ማህዋትና እናበለ ጅምር ነቶም በዘይ ስርዓት ዝመላለሱ ግንሕዎም ነቶም ሕሊናኦም ዝዓረቦም አፋጥንዎም ነቶም ድኹማት ግደግፍዎም ንኹላቶም ተዓገሶም ኢልና ንምዕደኩም ኣሎና ስለዚ ነቶም ብዘይ ስርዓት ዝመላለሱ ግንሕዎም ከምዚ ዓይነት እዚ እዞም ኣቦ ዝገብሮ ዘለዉ ከምዚ ዓይነት መዝሙር የለን ከምኡ ኢልና ንኸነቐርብ እውን ዝድርኸና ወይ ድማ ዝነግረና እውን ናይ ቤተ ክርስቲያንና መፅሕፍቲ የለን ናትና ስርዓት እውን ኣይኮነን ተመሳሳሊ ከምዚ ዓይነት ዘቕርቡ ብፍላይ ኣብ ኢትዮጵያ ዝርከቡ ተዛረብቲ ቋንቋ ኣምሓርኛ ዝኾኑ ሰባት እዮም ብዝያዳ ከምዚ ዝረአ ነገር ግን ብዝያዳ እቶም ከምኡ ዓይነት ቋንቋ ዝዛረቡ ሰባት ከረድእዎም ወይ ድማ ዓገብ ክብልዎም ተስፋ ገብር ብዝተረፈ ግን ነቶም ከምዚ ዓይነት ክገብሩ ከለዉ ንሕና ንዕኦም ርኢና ኦርቶዶክሳዊት ተዋህዶ ቤተ ክርስቲያን ከምዚኣ ትገብር ኢልና ክንዛረብ ስለ ዘይግባአና እዩ ስለዚ ነቶም ብዘይ ስርዓት ዝመላለሱ ግንሕዎም ስለ ዝበለና ሐዋርያ ቅዱስ ጳውሎስ ነዞም ከምዚ ዓይነት ዝገብሩ ሰባት እውን ክንፈልጦም ስለ ዝግባአና እዩ ኣብ ቀዳማይ ተሰሎንቄ ምዕራፍ 4 ቁፅሪ 1 ቅዱስ ሐዋርያ ጳውሎስ ከምዚ ይብል ብዝተረፈስ ኣሕዋትየ ብጎይታና ኢየሱስ ኣየኖት ትእዛዝ ከም ዝሃብናኩም ትፈልጥኹም እሞ ከምቲ ካባና እተቐበልኩምዎስ ከመይ ጌርኩም ክትመላለሱ ንኣምላኹም ከትሕግሱ ከም ዝግባኣኩም ከምቲ እትመላለሶ እውን ዘለኹም ኣዝኹም ብኡ ክትስስኑ ብስም ጎይታና ኢየሱስ ክርስቶስ ንልምነኩምን ንምዕደኩምን ኣሎና ስለዚ ንእግዚኣብሔር ዘሐጉስ ህይወት ከምቲ ቅዱሳን ሃዋርያት ዝመሃሩና ከምቲ ቅድስቲ ቤተ ክርስቲያንና እትምህረና ዳኣ እምበር ከምቲ ገለገለ ሰባት ካብቲ ናይ ደርፊ ህይወት ከምልጡ ስለ ዘይከኣሉ ዘርእይዎ ተግባር ንዕኡ ኣብነት ክንገብሮን ነዞም ከምዚ ዝገብሩ ሰባት ድማ ኩላትና ዓገብ ክንብሎምን ስለ ዝግባአና እዩ እዞም ኣቦ ይዝምሩ ዘይኮኑ በቲ እቲ ዝገብርዎ ዘለዉ ናይ ሸብሸቦ ዘይኮነ ልክዕ ከምዚ ሓደ ደራፋይ ወይ ድማ ሓደ ዓለማዊ ደርፊ ምስ ሰምዐ ዝስዕስዑ እዩ ከምዚ ዓይነት ሳዕስዒት ድማ ኣብ ቤተ ክርስትያንና የብልናን ምናልባት ኣብ ናይ ፕሮቴስታንት ልክዕ ከምዚ ናትና ሓደ ዓለማዊ ዝገብሮ ኣብ ናቶም ግን ከም ሓደ መዝሙር ንኣምላኽ ንምስጋን ኢሎም ዝሓስብዎ ኣለዉ እዚ ሰብ ተመልከትዎ ብጣዕሚ ዝገርም ከምዚ ክገብሮ ፀንሐ ኣብ ቤተ ክርስቲያንና ሓደ ዓለማዊ ቤተ ክርስቲያን ዘይፈልጥ ካብዚ ተገላገል እናበልና ንዛረብ ዳኣ እምበር ከምዚ እዚ ሓውና ዝገብሮ ዘሎ ተግባራት ቤተ ክርስቲያንና ትድግፎ እንተትኸውን ነራ ዳርጋ ኩሉ ኣብ ኦርቶዶክሳዊት ተዋህዶ ቤተ ክርስቲያን ዘሎ ምእመን ኩሉ ዘማርም ኾነ
ግን ኦርቶዶክሳዊ ተዋህዶ ቤተክርስቲያን እታጸባብ መንገድ ያ ጎይታና ኢየሱስ ክርስቶስ በፍላይ አብ ወንጌል ማቴዎስ ምዕራፍ 7 ካቁጽሪ 10 ተው 3 ገልጹልና ዘሎ እታና ጽፍአት እትወስድ ደገር ህብቲ መንገዳውን ገፈሐ እቶም ባዛአቱ ድማ ብዙሓት ዮም እታና ህይወት እትወስድ ደገግና ጸባብ መንገዳውን ቀጣኛ እቶም ዝረኽቡዋ ኸዓ ሒደት የምሞ በታ ጸባብ ደግ እተው ይብል። ስለዚ ኦርቶዶክሳዊ ተዋህዶ ቤተክርስቲያንና መንገዳ ጸቢብ እዩ። ንስጋ ዘሕጉስ ነገር የብላን። ጾሙ፣ ጸልዩ፣ ስገዱ፣ ናብ እግዚአብሔር ተመላለሱ፣ ማህሌት ቁሙና በለታ ተዛረብ ቤተክርስቲያን። ስለዚ አብናይ ፕሮቴስታንት እንተዳ ኾይኑ ግን ብዝደለኹዎን አምላኸይ ከመስግን ይኽእል እየ እናበለ ሓደ ሰብ ተንስኡ በቲ ንሱ ዝዓበየሉ ደርፊ እናደረፈ ካብቲ ደርፊ ክላቐቕ ስለዘይከኣለ ክወፅእ ስለዘይከኣለ ብጌሩ ንስጉ እናሓጎሰ ንኣምላኽ ዝሕጉስ ዘሎ ዝመስሎ ብዙሓት እዮም። ብጣዕሚ ድማ ይገርም። ስለዚ እዞም ኣቦ ኣብ ኦርቶዶክሳዊ ተዋህዶ ቤተክርስትያን ኮይኖም ዝገብሮ ዘሎ ድማ እዚ ናይ ውልቆምን ዓገብ ክበሃልዎ ዝግብኦምን እዩ። ኣብ ፕሮቴስታንት ኣብ ናይ ምንፍቕና እንተዝኸውን ነይሩ ግን እዚ ሓደ ካብቲ ንኣምላኽ ተመሲጦም ዝምሮ ዘሎ ኢሎም ከምፅኦም ምኽኣሉ ብቤተክርስትያንና ግን ዓገብ ኢና ንብል እሞ ነቶም ከምዚ ዓይነት ዘርኢና ኩላቶም ዓገብ ክንብሎምን ንሕና እውን ስርዓታን ሕጋን ዶግማን ትውፊትን ሓሊና በታ ጸባብ ኣፍ ደገ መንገዲ ክንመላለስ እግዚኣብሔር ኣምላኽና ይሓግዘና። ናይ እግዚኣብሔር ምሕረት ናይ ቅድስተ ቅዱሳን ድንግል ማርያም ኣማላድነት ናይ ኩሎም ቅዱሳን ኣቦታትና በረኸቶም ምስኩላትና ይኹን። ወስብሐት ለእግዚኣብሔር።